ኣቱም ደቂ፣ እዚ ስራሕ ትርእይዎ ኣለኹም ኣብ ኢደይ ዓሪፍኒ እዩ ዘሎ። ብዝኾነ ጽባሕ ክካረ እዩ። ውይ፣ ኣታ ዓምና፣ ንምንታይ ደኣ ክትካረዮ ወሲንካ? ማኩ፣ ትርእዮ እንዲኺ ዘለኺ፣ ቆንፈሰው ክንብል እንዲና ንውዕል ዘለና። ያ ዓምና፣ ካብ ምክራይ ላኪን ሽወያ ገለ ለውጥታት ምግባር ኣይምሓሸን ነይሩ? እንታይ ለውጢ እሞ ክመጽእ ኣንታ ዑስማን? እስከ ሕሰብ፣ እስከ ለውጢ ምጽእ። እንታይ ኣሎ? ናይ ናቱ ግዳ እንተኾይኑ፣ ዓሚል ክምለሰሉ ዝኽእል ገለ ነገርሲ ምተገብረ በሃሊት እየ። ጭራሽ ሎምሲ እቲ ሰብ እንተስ ደኺሙ፣ እንተስ ጎሪሑ፣ ኣብ ገዝኡ እዩ ምቑራስ ጀሚሩ ዘሎ። ዋ፣ ኣንታ ዓምና፣ እሞ እንድሕር ከምዚ ኮይኑ ደኣ እሞ እቲ ዝካረዮ ዘሎ ሰብ ከ ኣይህሰን ትብሎ? እንድሕር እናፈለጠ ጥብስ ተይሉ ደኣ ሕቑኡ እባ ክርተም። ዓምና፣ እዚኣ ዘረባ ኣይኮነትን። ዘረባ እባ። ሃሊሉ ዝመጸካ ኣድጊ ኣኽቢድካ ጸዓኖ እንዲ ግዲ። ንሕና ከ እንታይ ክንከውን ኢና? ተተስኻትኩም ደኣ ምሳይ ኣብ ገዛይ ትቕለቡ። ኩላትና! እሞ ንኹላትና ክኣኽለና እቲ መደቀሲ። እንተ ዘይኣኸለ ኸዓ ጎዛ ኣንጺፍኩም ኣብ መሬት ትድቅሱ። ሕጂ ግን! ኣይትላገጽ እንዶ ተዓምና። ዋ፣ እንታይ ደኣ እሞ ክብሎ? እንድሕር ተኻሪዳ ኣብ ገዛኹም ኮፍ ትብሉ እምበር፣ እንዳ መን ደኣ ኮፍ ክትብሉ? ዋ፣ ኣንታ ሓንጣ፣ ቁልቁል ዝኣፋስ ገዛኹም ኮፍ በሉ ትብለና? ዋ፣ ሰባት ኣይኮናን። ሰባት ደኣ ሰባት ወይ። ግን እቲ ኮፍ ተጸሊእኹሞ፣ ኣብ ዓራትኩም ከኣ ትጉምሰሱ። ዋ፣ እምበኣር ኣብ ከምዚ ደረጃ ኢኻ በጺሕካ። በል እስትሕጋግና ሃበና። እስትሕጋግ? እስትሕጋግ ዲኺ ዝበልኪ? እወ፣ እስትሕጋግና ሃበና። ኣንቲ ቁሩብ ፈሪሃ እግዚኣብሄር የብልክን? ኣብዛ ህሞት እዚኣሲ እስትሕጋግ ይሕተት እዩ? ወኬፍ ኣይትሕተትን ዓምና። ንስኻ ብዛዕባኻ እምበር ብዛዕባና ዶ ትሓስብ ኣለኻ ኢኻ? ሓንጣል፣ ካሊእና ክንደሊ ዕድል ከይሃብካ፣ ሕጂ ምጽእ ኢልካ ጉሕፍ ከተብለና ከለኻሲ ኣይስምዓናን ትብል? ጥራሕ ኢልኪ፣ ንዓመታት ምሳኻ ዝሰርሐኸ ብሓደ ኣፊቱ ዶ ኮፍ በሉ ይበሃል እዩ? ኣንታ ዓምና ክንደይ ክትጭክን ኢኻ? ቁሩብ ከማን ሰገጥ ኣይትብልን? ደሓን፣ ደሓን፣ ወላ ሓንቲ ዘህውኽ የብልናን። ኩሉ ነገር ቀስ ኢልና ክንርኢ ኢና። ደሓር ከኣ ዓምና መዓስ ዘይሓላፍነታዊ ኮይኑ? ሓላፍነታዊ እኮ እዩ። እንጀራ እዝጊ ብልዒ፣ እንጀራ እዝጊ ብልዒ። ኣቲ ንስኺ ደኣ ለባም እንዲኺ። በዓል እንጣጢዕ ኢኻ ሲል ከጥራዕራዕራዕ። እዚ ገዛ እዩ ክካረ እምበር ንስኻትኩም ክትሰርሑ ኢኹም። ግን ተዓዛዚብና ኣለና። እዚ ጣውላ ኩሉ ኣሪጉ እዩ። ነዚ ግዜ ዝምጥን ኣይኮነን። ወይለቦኻ፣ ዕንጨይቲ ይኮነን፣ ንሕና ከማን እንታይ ኢና መሲልና ዘለና ኣሪግና። ክንደይ ዓመት ድዩ ሰሪሑ ትርእዮ ዘለኻ? እሞ ብዙሕ ምትዕርራያት ኣለኒ። ብመንጽሩ ክሪኦ ከለኹ ብዙሕ ወጻኢታት ኣለኒ። ዋጋ ክራይ ክሪኦ ከለኹ ኣዝዩ ከቢሩ ኣሎ። ቁሩብ ጉደሉለይ። ጻየ፣ ኣብ ዝተወደአ ጉዳይ ንድሕሪት ኣይትምለሰና። ንዓይ ከኣ እባ እሞ ሓግዙኒ። ካልእ እንተተረፈስ እቲ ግብሪ ባዕልኹም ክፈልዎ። ኣንታ ጻየ ወደይ፣ ግብሪ ባዕለይ ክኸፍሎ እንተዝኽእል ደኣ መዓስ መካረኹኻ? ዘይመካረኹኻ። እሞ ኣነስ ክህሰ እየ። ኣይትህሰን፣ ሃባ ኢድካ እብለካ ኣለኹ። እንካ ኣይትህሰን። ጥራይ ንስኻ ለይትን ቀትርን ስርሓሉ እምበር እመነኒ፣ ጻማኻ ከም ትሓፍስ ርግጸኛ እየ። ኣቶ ሓንጣል፣ ኣነ እኮ ናይ ሉቺ፣ ናይ ማይ፣ ግብሪ፣ ደሞዝ ሰራሕተኛ፣ ብዓቢኡ ኸኣ ንጎ ቁርሶም፣ ፋዱስ ምስሖም፣ ብዙሕ ወጻኢታት እዩ ዘለኒ። ንሰራሕተኛታት ደኣ እንታይ ኣምሲልካ ኢኻ ቁርሶምን ምስሖምን ወጻኢታት ዝገበርካሉ? ኣሽንኳይ ንሰብሲ ንተኺዶ ብዕራይ ኣፉ ይትዕበስ እኮ እዩ ዝበሃል። ኣንታ ጸሃየ ንብለካ ዘለና ንስማዕ። እንተ ኽኢልካ ነዞም ሰራሕተኛታት ትሑዛት ዓማዊል ግበሮም። ከፊሎም ከም ዝምገቡ ግበር። ኣየለን ከኣ፣ ዋ፣ ስልጣን እዮም ቆጺሮም ይመጹ። ዋ፣ ስማዕ፣ ንግድን ድንጋጸንሲ ከምዚኣ ኢለን ማዕረ ኣይከዳን። እዚ እኮ ድንጋጸ ኣይኮነን፣ ናይ ሕልና ጉዳይ እዩ። ግቡእ እዩ ኸኣ ኣቶ ሓንጣል። ጸሃየ፣ ግቡእ ኢልካ ኣይትደምድም። ቅድም ቅድም እዞም ሰራሕተኛታት እዚኣቶም ሕምብርቲ የብሎምን። ዝቐረብካ ቀሪብካ ኣይኣኽሎምን እዩ ንብለካ ኣለና። ዋ፣ ስጋኻ፣ ኣንታ ኣውዳል ዓዲ ሃገር ቀሊብካኸ እንዳ መን ክጸሓፈልካ እዩ? ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። ስማዕ ሓንጣል፣ እዚ ወዲ ሃሲኻዮ ኣለኻ። ቁሩብ ዘይትቕንሰሉ። ኣበካቶ፣ ንምንታይ ከምኡ ትብለኒ ኣለኻ? ኣነ ደኣ ንዓኻ እንተሰምዓካ ተዛረበለይ ስለ ዝበለኒ። ኣንታ ፈሽኳል ድዩ እዚ ወዲ? ምሽ ኣይከውንን ኢለዮ። ንሱ ደኣ ነጊርኒ እንድዩ። ግን ዋዕ፣ ኣታ ሓንጣል ሓወይ፣ ስኻ ከኣ እባ ናይ ሰብ ይሃልኻ። ዋዕ፣ ዋዕ፣ ኣንታ ስኻ ዲኻ ትዛረበኒ ዘለኻ? ጋኔን ክንስኻሲ ናይ ሰብ ይሃልኻ ክትብለኒ? ንዓይ ደኣ ሕራይ ድላይካ በለኒ። ግን በዚሕዎ ኣሎ እቲ ክራይ። በዚሕዎ ዲኻ ዝበልካ? እወ። እሞ ርሻን ይስራሕ እዩ። ርሻ እንተዘይስርሐ ዓመት ምሉእ ኮፍ ኢለ የብላዕካ። ኣንታ ደው ኢለ ርሂጸ ዘምጻኽዎ ኮፍ ኢለ እንተበላዕኽዎሲ ንዓኻ እንታይ ሓበጠካ? ደሓር ፍታው እዩ። ንሱ ደኣ ንሱ እንድዩ፣ ግን ዋእ። ግን ወዲ ግን ኣይተምጻለይ። እዚ ዕድል፣ እ? ከውሒ ዝፍንቅል ዕድል እንተልይዎ ይትከል፣ ቁርስስ ዕድል እንተልይዎ ይንቀል። ባስታ። እንታ ናበይ ናበይ ኢኻ ትጠዋውዮ ዘለኻ ዘረባ? ኣነ ዘረባ ይጠወኹ ዋላ ኣይለወኹ። ደሓር ከኣሲ ንምንታይ ኢኻ ኣብ ንብረተይ ከተመሓድረኒ ትፍትን? ተውሳኺትለይ። ዋ፣ ኣንዳ ትርድኣኒ ዘለኻ መሲልኒ እምበሪ፣ ግደፎ፣ ግደፎ ተልካ ግደፎ። እሞ እቲ ውዕላት ግን ኣጻፊፈ ወዲኤ ኣለኹ። ጽባሕ ስራሕ ክጅምር እዩ። ሕራይ ጀምር። እሞ ተላሊና ኣለና መስለኒ። ኣብ መንጎና ናይ ስራሕ ምክፍፋል ተዘይኮይኑ፣ ኩልና ነዚ ስራሕ ሓለቑ ኢና። እ? ኩልና ሓለቑ? እወ ተተ። ወላ ኣነ ማለት ድዩ ዓምና? ወላ ንስኻ። ዓሻ ዓምና። እዛ ዓምና ትብል ቃል ኣይፈትዋን እየ። ድሕሪ ሕጂ ጸሃየ ኢልካ ጸውዓኒ። ሕራይ ዓምና ጸሃየ። ማለሽ ጸሃየ፣ ለሚድዋ ኮይኑ እዩ። ካልእ ክብለኩም ዝደሊ፣ ብናይ ኩላህና ጻዕርን ኣበርክቶን እዚ ስራሕ ከም ዝዕወት ርግጸኛ እየ። ብዝያዳ ግን ኣብ መንጎና ብዝህሉ ፍቕርን ስኒትን ቀንዲ ምንጪ ዓወትና ከም ዝኸውን ከብርሃልኩም እደሊ። በዝስ ኣይትጠራጠር። ኣብዚ ገዛ ዘሎ ሰብ ስራሕ ክብረት ምዃኑ ኣጸቢቑ እዩ ዝርዳእ። እወ፣ ንኣፍልጦ ክኾነካ ኸኣ ኣብዚ ዘለና ሰራሕተኛታት ከም መሳርሕቲ ዘይኮና ከም ሓንቲ ስድራ ኢና ንወሃሃድ። እወ፣ ብሕልፊ ኣነ ኸኣ ነዛ ምድሪ ቤት ክውልውላ ከለኹሲ መስትያት ዶ ትፈልጥ? በቃ ከምዛ መስትያት ማሕ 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 ኣቢለ ገጽካ ከም ተርእየ ዝገብራ። ጽቡቕ፣ ከምኡ እዩ ኸኣ ዝድለ። ካልእ ኣብዚ ገዛ ለውጢ ክንገብር ኢና። ኣብ ኩሉ ንህቦ ኣገልግሎት ዋጋ ኣጉዲልና ኣለና። ኣብዚኣ እሞ ተኻራያይ ኮንካ ዋጋ ክተጉድልሲ ኣይከብደካን? ሓሲበሉ እየ። ካብ 100 ባኒ ብኽባር ምሻጥ፣ 1000 ባኒ ብሕሳር ምሻጥ የኽስብ። 1000 ባኒ ደኣ ክንደይ ፉል ማለት እዩ? 1000 ባኒ ደኣ 500 ፉል ይኸውን ኣሎ። ኦይ፣ 50 ፉል ከማን ሸይጥና ዘይንፈልጥ ዘይከውን? ይኸውን እዩ ተተ። ኣይከውንን እዩ፣ ኣይከኣልን እዩ ዝብሉ ተስፋ ዘቑርጹ ቃላት ኣብ መዝገበ ቃላት ጥራሕ እዮም ክቕመጡ ዘለዎም። كلامك صح يا ፀሃየ። ኣብ ዓለም ናይ ግብሪ ሰብ እንድሕር ኮይንካ ዘይከኣል ነገር የለን። ኣሰይ ድራር ወደይ፣ ኣታ ክንደይ ክጥዕምቲ መልሓስካ። ኣንታ ዝህውቱት ሓንጣል ደኣ ከምዚ ናትካ ዶ ይኩኖ? ሓቅኺ፣ ሓንጣል ደኣ ምኒኑ እንድዩ። ምኒኑ ጎይታይ፣ ምኒኑ። እዛ ተመስገን ምባል ከም ኮኾብ ሰማይ ኣንዕቆ። እዋ፣ ሓደ እዋንሲ መዕለሊ ክኾነና ኢለ እየ። እውይ፣ ማማ ደሃብ፣ ዕላል እንዶ ይጽናሓልኪ፣ ድሕሪ ኣኼባ ይኹነልኪ። ወለከ ደሃብ፣ መን ሓለቓን ኩብራርን ምስ ገበረኪ ደኣ ልክስኽኸ ይኣኽለኪ ዶ ጽናሓልኪ ዶ ትብልኒ? ደረቐኛ። ዋ። ዋ፣ ማማ ደሃብ፣ ኣቕሪባ እኮ እያ፣ ኣይትቆጥዕ እባ። ባዕላ ትፈልጥ። ዋ፣ እንተ ማዕር ወደይ፣ ኣብ ምንታይ ከ እየ በጺሐ ነይረ ፋሕ እንድያ ኣቢላ ሃለ። ደሓን ደሓን ኣደ፣ ካልእ መዓልቲ ተዕልላና። ዶ? ኣነሲ ዕላል ብውዑይ እዩ ጥዑም። እንተሓደረን እንተቐነየንሲ ከምዚ እንጀራ፣ ልክዕ ከም እንጀራ እዩ ዝስብብ ኢለ። ካልእ ክብለኩም ዝደሊ፣ ብጀካ ኣብዚ ገዛ እንህቦ ኣገልግሎት፣ ናይ ፓርኪን ኣገልግሎት ክህልወና እዩ። ተወሳኺ ኸኣ ገለ ናይ ስፖርት ጋንታታት ድሕሪ ልምምድ ክመጻና እየን፣ ቁርሲ ክንቅርበለን ኢና። እዚ ክትብሎ ዝጸናሕካ ጸሃየ፣ ንወነና ዘነቓቕሕ እዩ። ንሕና ጉልበትናን ክእለትናን ኣይክንበቅን ኢና። ولكن يا ፀሃየ፣ شوية على واحد ونص يعني ኣብ ግምት እተወና ኢኻ። ተረዲእኒ ኣሎ ዘረባኹም። ንወሃቢ ጸባ ሳይተኽላ ማይ ጨባ ድዩ? እሕው! ኣንታ ወደይ፣ እቲ ኣጅቦን ጠስምን ከ ኣይምልከተናን እዩ? ከምኡ ማለተይ ኣይኮነን፣ ንስለ ምስላ እዩ እምበር ካልእ እየ ድሓስብ። ኡፍ፣ እባ ትሓይሽ። ኣታ እምበርከ ቦታ ክርከብ ድዩ? እውይ፣ ይቕሬታ መብሬ፣ ደንጊናካ ምሽ? ደንጊኹምና ጥራሕ ውዒልና እምበር። ስምዒ እስከ ኣዛሚት፣ ሓቀይ እዚ ስራሕ ዓሚሩ ዶ? ዋ፣ ትሪኦ እንዲኻ ዘለኻ፣ ዕረፍቲ ዝበሃል እኮ እዩ ዘይብልና። እንታይ ተረኽበ ደኣ? መብሬ፣ ስራሕ እኮ ዘስርሖ እዩ ዝደሊ። ናይ ብሓቂ። እሞ ሓንጣልሲ ብየማን ክትስእ ጀሚሩ ኣሎ ማለት እዩ። ኦይ፣ ሓንጣል ደኣ ኣይተነጺፍዎ እንድዩ ደቂሱ ነይሩ። ሕጂ ግን ካልእ ወዲ እዩ ተኻሪዎ ዘሎ። ለካ እንዶ፣ ኣነ ኸኣ እኮ ገሪሙኒ እዩ ጸኒሑ። ሓቅኻ፣ ሓቅኻ መብሬ። እንታይ እሞ ሰማዕካ? በሊ ፉል ሃብኒ። ውይ፣ ፉል ደኣ ቁሩብ ክትድንጉየካ እያ። ብዙሓት ሰባት ኣዚዞም ኣለዉ። ኦይ፣ እሞ ተሃዊኸ እንዴ? ዘይትተርፍ ጉዳይ ኣላትኒ። ዋይ፣ እሞ እንታይ ደኣ ሓሽ? ኣሳሊጥካ እሞ ዘይትምለስ። ክሳብ ክንድዚ ዲኹም ስራሕ ተጸሚድኩም? ከምኡ እያ፣ ቢዚ። እሞ ካልእ መዓልቲ ክንመጽእ። በቃ፣ ሕራይ፣ ሕራይ መብሬ። ወይ መባረክ። ኦ፣ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ፣ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ እዚ ውዕል? እስከ ብርሃለይ። ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ወይለይ ሓንጣል። እንታ መብራቱ ኣለኻ ዲኻ? እንታይ ደኣ ሽርብ ኢልካ? ኣለና ወ። ወዮ እኳ ክቆርስ ኢለ በዚ ስራሕ ኣላጊሰ ጸኒሐ። ወይለይ፣ እንታይ ነገርኩኻን ኣየካርእየን። ፈሊጠ፣ ኣዛሚት ነጊራትኒ እንድያ። እሞ ረኺብካ ዲኻ ቁርሲ? ምዃን በዓል መብራህቱ ናህና ለሚድኩም ከመይ ቢሉ ናይ ካልእ ጠላሕ ክብለኩም? ጠላሕ ክብለናን ከይብለናን ኣበይ ምስ ተረኽበ እሞ? እንታ እዚ ወዲ ይሰርሕ ዶ የለን እዩ? ምዃን ሓደ ድንዙዝ እኮ እዩ እዚ። ወይ ድንዙዝ፣ ድንዙዝ ዝጽሎ። ከመይ ዲ ኮይኑ እቲ ገዛ? ብሰብ እኳ እዩ ጽቕጥቅጥ ኢሉ። ኦች፣ ዋይ፣ ብሰብ ጽቕጥቅጥ ያበለ። ኣይ በዓል ንስኻ እንዲኹም ዓማዊልና ግዲ፣ ኣብ ዓመት ከም ንግደት ሓንሳብ ትመጹ። ግደፍ ሓንጣ፣ ካባይ ንላዕልስ ዓሚል ነይሩካ? ዓሚልስ ዓሚል እባ። ግን ንስኻ ካብ ትቆርሶ እኮ ኣብ ዓይኒ ምድሪ ተሕልፎ በዝሕ። ደሓን እሞ ንሱ ጽንሓልካ፣ ከይድካ ርኣዮ። ገዛኻ መርገጺ እዩ ተሳኢንዎ ዘሎ። እንታይ ኢኻ እንታ ትብል? ናባይ ዘይመጽእ ዓሚል ደኣ ከመይ ኣቢሉ ይብሎ እሞ በጺሑ ዝበቁል? እብለካ ኣለኹ። ከይድካ እንዶ ርኣዮ። እንታ ናይ ብሓቅኻ ዲኻ ዋላ ሌፍ ኢኻ ከተብለን ደሊኻ? እንታይ ሌፍ ከብለካ? ከይድካ እሞ ርኣዮ። ዕዳጋ ቀዳም እዩ መሲሉ ዘሎ። ከይደ ደኣ። ዕዳጋ ቀዳም። ኣደይ ሓንጣል፣ ወይለይ፣ ኣቦይ ሓንጣል። እንታይ ደኣ እዚ ትካልኩም ደኣ ኣይካረኹም እንዲኹም? እንታይ ደኣ ክትገብሩ መጺኹም? እሱ እሞ ጽናሓልካ፣ መን ኢልካ ኢኻ ጸዊዕኻኒ? ፈለማ ደኣ ተጋግየ ነይረ እንዲ፣ ኣቦይ ሓንጣል እኮ ኢለ። ዋይ፣ ካብ ዓይኒ ዝገለለስ ካብ ልቢ ገለለ እየ ዝበሃል ስንካ ሓቂ እዩ። ዓምና ገዲፍካስ ኣቦይ ሓንጣል ኢልካ ክትጽውዓኒ? እንታይ ድዩ መሲልካ ኣቦይ ሓንጣል? እዚ ምሳና ዝሰርሕ ዘሎ ሲ ዓምና ጸሃየ እንተበልኮስ ጸሃየ በሉኒ፣ ዓምና ጸሃየ ኣይትበሉኒ እኳ እዩ ዝብለና ዘሎ። ንሕና ሕጂስ ከመይ ጌርና ኢና ንዓኻ ዓምና ሓንጣል ኢልና ንጽውዓካ? ዳሕራይ ጸሃየ ክትትርኢ። ወዲ እዝግሄር እዩ፣ ወዲ እዝግሄር። ብሩኽ እዩ፣ ብሩኽ። ቁረሱ፣ ተመስሑ፣ ተደረሩ፣ ቁረሱ፣ ተመስሑ፣ ተደረሩ እዩ ክብለና ዘሎ። ብሩኽ ዶ? ብሩኽ እዋ። ኣነ ኸ ብልዑ ስተዩ ኣይብልን እየ። ኦይ፣ ንስኻ ደኣ ቅርመድ እንዲኻ። ንስኻሲ ጥሙይ ጥሙይ ኢኻ። እናፋጸኹም ስርሑ እንዲኻ ትብለና። ኣንታ! ውይ፣ ኣቶ ሓንጣል፣ ቢዚ እንዲና ኮይንና ኸኣ ዘይመጸናካ። መጺኽን ኣይመጺኽን እንታይ ከተባቑጣ ኢኽን ንስኻትክን? ሓሰውቲ፣ ሓሰውቲ! ዋይና ጤባ! ሓንጣል፣ እንታይ ኣምጽኦ ደኣ እዚ ኩሉ መሸንበባ? ለምለም፣ ትማሊ ትማሊ ብትህኪት ተላዕጢጥክን፣ ኣንቲ እቲ ሻሂ እንዶ ፍልሕዮ፣ ኣንቲ እቲ ብኬር እንዶ ልዕልዮ ክብል መዓንጣይ ክሳብ ዝወጽእ ተረብርባነ ከም ዘይነበርክንስ፣ ሕጂ ኮር ተገልበጥ ሸበድበድ ሰፈልፈል ክትብላ ከለኽን፣ ገሪምኒ እዩ፣ ኣተሓሳሲብኒ። ኣታ ክሳብ ክንድዚ ዲኽን ተቃያሕ? መቃየሕቲ። ዋ፣ ንሕናስ መቃየሕቲ ኣይኮናን። ደሓር ከኣ እቲ ሽግር ኣባኻ እዩ ነይሩ። ነብስኻ ፈትሽ። ዋይ፣ ዋይ፣ ኣነ ሓንጣል፣ ኣይ ሕጂ እንዲኻ ደኣ ዝመትካ፣ ኣንተ ከልቅሰልካ ኣሎ። ኣቲ፣ ንስኽስ ንዓይ ነብስኻ ፈትሽ ክትብልኒ፣ ኣንቲ ማሕቋቕ። ዋ፣ ማሕቋቕ ዶ ዋላ ማዕጓር? ከልክበልኪ እየ እብለኪ ኣለኹ። ጸሃየ፣ ካብ ሓንጣልስ እምበኣር ናብ ጸሃየ ተቐይሩ። እንታይ ደኣ ኮይኑ ሓንጣል? ደሓን ድዩ? እንታይ ፈሊጥናሉ? ስቕ ኢሉ ተዃኽበና ኣሎ። ገለ ተዘይትብልኦ ከምዚ ኢሉ ይንድርኒ። ብፍላይ ማኩ ንሰብ ይሃስር እዩ ኣይሃስን ከይመመኺ ዝመጻልኪ ቃላት ኢኺ ትድርግሕዮ። ገለ ኢልክዮ ትኾኒ። ኣንቲ ሓብተይ፣ ናትኪ እባ ይገድድ። ዝፈለጥክዮ ዘይብልክስ ሃለውለው ትብሊ? ሓቃ ኣላ ማክዳ፣ ንሕና ዝበልና የብልና። ንሱ ግን ሃንደበት መጺኡ ሓሰውቲ መቃየሕቲ ኢሉና። ማክዳ ኸኣ ኣባና ኣይኮነን እቲ ጸገም ኣባኻ እዩ፣ ነብስኻ ፈትሽ ኢላቶ። እሞ ብዕድመ ንዝዓበየኪ እሞ ኸኣ ኣስራሒኺ ነብስኻ ፈትሽ ክትብልዮ ከለኽስ ግድን እዩ ኸኣ እምበር ክፍንትር። ፈንቲሩ ጥራሕ ዲኺ መሲልኪ? ፈኽ ፈኽ ኢሉ። ስምዒ እንዳ ኣዙ፣ ሓቂ ምዝራብ ከም ድፍረት ድዩ ዝቑጸር? መን ኢሉ? ግን መዓስን ኣበይን ትዛረቡ ኸኣ ምፍላጥ ኣገዳሲ እዩ ትማኩ። يا جماعة الخير፣ ስለምንታይ ሓንጣል ተቖጢዑ ኢልክን ትሓስባ? እዚ ደኣ ፍሉጥ ተጣዒሱ። ተጣዒሱ እምበር ካልእ ደኣ እንታይ ከይከውን? ፈትዩ ረድዩ ደይኮነን ኣካርይዎ። እሞ ከምዚ ኢሉ ዶ ዘዕምር መሲልዎ? ዋይ፣ ናይ ሰብ ነገርስ እባ መወዳእታ የብሉን። ኢቢ ሓንጣል፣ ደሓን ዲኹም? ዋና ዘይብሉ ንብረት ዕጭኡ ፍሉጥ። እንታይ ማለትኩም እዩ? ዘይስንኻ ሑጻ ቆርጥመሉ እንድዩ። ኣብ ግዳም ዘሎ ንብረተይ ዓነውነው ኣቢልካዮ። እሱ ደኣ ናይ ቀደሙ እንድዩ። ነጊረኩም ከ? እታ ግደፈኒ እንዶ፣ ንብረተይ ድዩ ንዓይ ጠፊእኒ? ደሓር ከኣ ነጊረኩም እየ ትብልሲ እንታይ ኢኻ ትነግረና? እዋ፣ እዚ ኣሪጉ ኢለኩም ከማን እንታይ ኢልኩምኒ? ንሕና ከማን ኣሪግና ኣለና ኢልኩምኒ። እዚ ዘረባኹም ዶ ኣይኮነን? ድዕድዕ ዝብል ሰብኣይ እንታይ መጺኒ እየ ኣሪገ ዝብለካ? እሞ ኣነስ ሚዜ እዛረበኩም ዘለኹ ማለት ድዩ? እንድዕልካ። ደሓን ኣቦይ ሓንጣል፣ ሕጂ ስቕ ኢልኩም ኣይትቆጥዑ እሞ ደገ ወጺና ዶ ክንረዳዳእ? እንታይ መጺኒ እየ ካብ ገዛእ ገዛይ ግዳም ወጺኤ ተዘራረብኩ? እንተ ደሊኻ ንስኻ ዕጸዎ ክንዘራረብ። ነየን ክዓጽዎ? ክዓጽዎ ኢለ ዶ ተኻርየ? ዘይኮን ዘረባ ይዛረቡ። ዘረባ ተለኩም ካልእ ግዜ ግበሩሉ፣ ሕጂ ግን ንሰርሕ ኣለና ኣይተባኹሩና። ንዓይ ንሓንጣልስ መባኾሪ? ኣንታ ደፋር እየ ደፋር። مالك يا أخي؟ ኣንታ ግደፈኒ። يا ولا يا أخي، تعال. ኣንታ ዘይትገድፈኒ። يا أخي، أنت مالك يا أخي؟ እሞ ሓንጣል፣ ንስኻ ስለ ትዓቢ ቅድም ንስኻ ተዛረብ ክንሰምዓካ። ግርም። ፈለማ ንብረተይ ዓነውነው ኣቢልዎ ከይኣክል መስፍን ትፈልጥ ኢኻ። እዚ ገዛ ክንደይ ዓበይትን ወራዙትን ዝቖርስሉ ዝነበሩ ብእልፊ ኮተቴ መተቴ ኣራግጽ ወዲ። ከምኡ ዘይኮነ? ኣወዳእኒ። እዚ ደዘይ እዚ ዘረባይ ክትኮላልፈኒ ናይ ምንታይ ንዕቀት? ጠውቆ ኣጆኻ፣ ጠውቆ፣ ጥቡቅ ጌርካ ጠውቆ፣ ብቐደሙ ንስኻ መሻረው እንዲኻ። ኣንታ ሓንጣል ዝብለካ ዘሎ ስምዓዮ ማለተይ። እታ ስቕ በል፣ ዋይ፣ ኣነ ንዓኻ ድየ ዘይፈልጠካ ኮይነ፣ ምስ ዝመጸ፣ መምስ ዝመጸ ግልብጥ ግልብጥ ትብል እንዲኻ። ንዓይ ድላይካ በለኒ። ክንዲ ፍረ ጣፍ፣ ክንዲ ፍረ ጣፍ ኣይሕዘልካን። ኣብ መርዓ ጓልካ ፍርቂ ኩንታል ጣፍ ንዝሓጎዝክኻ ደኣ ከመይ ቢልካ ክትሕዘለይ? ኣቐዲመ እንዲ ዓባቢሰካ። ሓቅኻ እታ ሓንጣል፣ እንተገበርካ እሞ ዘይንዓርክኻ ኢኻ ጌርካ። ዕርክነት? ዕርክነትካስ እንካ ረኣናዮ። እሞ ናብቲ ጉዳይና ንእቶ። ኣነ ግዜ ከደኒ ኣሎ። ሓቁ ኣሎ። ሓንጣል፣ እቲ ክትብሎ ዝደለኻ ጥራይ ብትኽ ብትኽ ኣቢልካ ንገረና። ግርም፣ ከምቲ ዝገለጽክዎ ገዛይ ኣራግጽ ወዲእዎ ከይኣክል ወጊሑ ክሳብ ዝዓርብ ይሰርሓሉ ኣሎ። ገደብ ክገብረሉ ኣለዎ። ኣንታ ሓንጣል፣ ንድኻሙ ይበል እምበር ወሸለ ሰሪሑ። መስፍን፣ እዚ ገዛ እኮ ቤት ቁርሲ እምበር ቤት መግቢ ኣይኮነን። ደሓር ከኣ እቶም ደቀይ ሙሉእ መዓልቲ ድፍእ ኢሎም ክውዕሉ። ናይ ምንታይ ምዝመዛ ኣበሃል እዚ? ደቅኻ እንተሰርሑ እኮ ብፍታዎም እዩ። ብፍታዎም? እወ፣ ኣነ እኮ ዝያዳ እንተሰርሑ ኦቨርታይም እየ ዝኸፍሎም። ምስቲ ዝረኽቦ ቲፕ ከኣ ዝያዳ ደሞዞም ይኾነሎም። መን ኦቨርታይም ክፈሎም ኢልካ? ሕማቕ ከተልምደለይ? እዋ፣ እዚ ዘረባኹም ተሓዋወሰኒ ኣሎ። ትጣበቑ ዲኹም ዘለኹም ተጥቅዑ። ህድእ እሞ በል ጸሃየ። ሓንጣል ሓወይ፣ እዚ ሕማቕ ልማድ ዘይኮነ፣ እዚ ናይ ሕልናን ናይ ሕግን ስራሕ እዩ። ደሓር ከኣ እኮ ንስኹም ደይኮንኩምን ክራይ ከቢርኒ ክብለኩም ከለኹ ለይትን ቀትርን ሰሪሕካ ክትመልሶ ትኽእል ኢኻ ዝበልኩምኒ። እዚ ቃልኩም ደይኮነን? እወ። ዘረባ ከጥዕም። ደሓር ቃል ብቃሉ ዲኻ ትርድኦ? ሓንጣል ኢዱ ቆሪጹ ዝህብ እንተበሉኻስ፣ ኢደይ ብፋስ ቆሪጸ ክህበካ ትጽበ? ኣብየት እየ፣ ኣብዚ እነኻ ዕሽነት። ሓንጣል ስቕ ኢልካ እንዶ ኮለል ኣይተብለና። እታ ዝደለኻያ እንተዓብላ። ዋ፣ ካብ ጎጻ ጎጽኩም ደኣ የንተዓወ። ክራይ ውሒድኒ ኣሎ። ክራይ ውሒድኒ? እወ ውሒዱ። ስመካ ሃየ። እንታይ ኾንካ? ዋላ? በሉ ኣነ ክትፈልጡ፣ ሎሚ ይውስኽ፣ ጽባሕ ይውስኽ። ውዕል ውዕል እዩ። እሞ ኣነ ኸኣ ውዕለይ የፍርሶ፣ ትካለይ ባዕለይ ይሕዛ። ሓንጣል እንታይ ትብል ኣለኻ? ውዕል እንተፍሪስካ እኮ ብመሰረት ውዕል ናይቲ ዝኸፈልካ ዕጽፊ ጌርካ ኢኻ ትመልሰሉ። ጸገም የለን፣ ይኸፍሎ። እዋ። እወ። ደይ ሰሪሐ እየ ዝመልሶ። እወ። ሕራይ በል። ኣታ መስፍን፣ ከመይ ከመይ ኢላ እዩ እዚ ጉዳይ? ዋዋዋዋ፣ ሓንጣል ሕዋይ በጃኺ ኢለኪ። እቲ ርእሱ ኣይሰርሕን። እነሀልኪ ነቲ ውዕል ኣፍሪሱ፣ ዕጽፊ ናይቲ ዝተኸፍሎ ከፊሉ፣ እዚ ገዛ ባዕሉ ክሕዞ እዩ። ጸሃየ ኸኣ ብመኽሰብ ጅቡኡ ስጋዕ ዘጥጥ ተሸኪሙ ከይዱ። እውይ፣ ሕጂ ኢና ዝጠፋእና። ኣታ እንታይ ተካል ስማዕ ደኣ በሃሊ እዚ? ውይ፣ እሞ ካብ ሕጂ ጸጸግዕና ክንሕዝ። ማክዳ፣ እንታይ ጸገም ኣሎ ድዩ? ማክዳ ብተፈጥሮኣ ህውኽቲ እንድያ። ገለ ትርፊ ዘረባ ንዓምና ሓንጣል ደርብያትሉ ነይራ። ዋይ፣ ኣንታ ሓንጣል ኣበይ ከይዝክሮ ምስ ቀልቡ ዘየለ? ኣይፈለጥካዮን መስፍን። ከም ሓንጣል ቂምተኛ የለን። ንማኩ ነኺስላ እዩ ዘሎ። ንኽስ ውዒሉ ንኽስ ሕደር። ወይለ፣ ንሕና ኸኣ ምንጋጉ ህንቂቕና ንገላግላ። ከምኡ ዶ ኣይኮነን ማኩ? እንድዕታ መስፍን። ያ ማክዳ፣ ኣይትሻቑረሪ። ንስኺ ሓቂ እምበር ሕማቕ ኣይተዛረብክን እኮ። እሞ ሓንጣል ነቲ ሓቂ በቲ ልክዑ ይርድኦ ድዩ? ዋ፣ እንተ ዝርድኦ ደኣ ክጥሕረኒ ምደለየ? ደሓን እንታይ ትገብረ መሲልኪ ማኩ? እስኺ ሓንጣል ምጽእ ምስ በለ ብቕጽበት ኣብታ እግሩ ከይድኪ ድፍእ ትብሊ። ዝተረፈ ባዕለይ ናባይ ግደፍዮ። ዎ፣ ሰበብ ኣፍንጫይ ተኹርፈኒኸ? ኣፍንጫኺ እንተኾረፈኪ ኸኣ ደም ትኒን ተብሊ። ባዕዴን ንስኺ ብላዕሊ ትኾንሉ ክሲ ትምስርቲ። ዋይ፣ ንሕና መሰኻኽር ንኸውን። ኣይዋ፣ ንስኻትኩም ተመሰኪርኩም ከኣኒ፣ ኣነ ኸኣ እቲ ናይ ካሕሳ ባዕለይ የሳልጦ። ካሕሳ ምስ ኣሳለጥካ ኸኣ ፍሉጥ ጻማ ክትሓትት ኢኻ። ግድን ጻማ ከይሓተትኩ ደኣ ከም ባህቕ ዶ ኮይነ? ዋ። ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እዩ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። ኣዛሚት፣ ኣበይ ከይዶም እዞም ሰባት? ኣየኖት ሰባት እዮም ዓምና? ዋ፣ እቶም ኣብዚ ክመላለሱ ዝቐነዩ ስፖርተኛታት ዲኺ ዋላ ካልእ? ዋይ፣ እንድዒ፣ ካብ ንግሆ ጥር ዝብል ሰብ ኣይመጻናን ዓምና። ካብ ንግሆ? መስፍን፣ ከመይ ከመይ እዩ እዚ ጉዳይ? እንታይ ከመይ ከመይ ኢለ? ግደፍ ኢለ ዶ ነጊረካ? እንታይ ኢልካ ኢኻ ትነግረኒ? ዋ፣ ሓንጣል፣ ዓሚል እኮ ይጥረ እዩ። ኣንታ እንታይ ኢኻ ትብል ዘለኻ? ዓሚልሲ ንብረት ጌርካዮስ ይጥረ ትብል ኣለኻ? ኣለወ። ንዓማዊል ክትስሕብ ምኽኣል ማለት እኮ ብኻልእ ኣዘራርባ ቀዋሚ ምንጪ ኣታውታት ምውናን ማለት እዩ። ጸሃየ ኸኣ እዚኣ እያ ብልጭኡ። እነሀልካ ኸኣ እዚ ኩሉ ዓሚል ከም ጽላሎት እግሪ እግሩ እዩ ዝኸይድ። ድሮ እኳ እንዳ ምስግና ተኻርዩ ትማልን ሎምን እቲ ገዛ መርገጺ እግርኻ ኣይትረኽበሉ። መን ምስግና እዩ እዚ? ምስግና እዚ ሳልሳይ ኣንጎሎ በዚ ዘሎ። ዋይ! እንታ እዚ ደኣ እሞ 10 ጽፊዒት ዘይትብሎ? እሞ ተጠሊዐ ዶ ኸዊ? ዋ፣ ፈትን። ተጠሊዕካ ብምእዋይ ዝወጸልካ ተኾይኑ ዕድለኛ ኢኻ። ፈትን።